راديو إيرنا. سلام كلكم صخبركم تخاتلتي راديو إيرنا. زحالف سولوس بزعوا سنيتنا بزنعت وجلة زدالو التسند عملكتنا مسقط سنغال ولدت نساز قبرنا يو كلايك فالك على مضيق إرترا مستناي ودقات زبها لهاجرات زتسرعات اللو مخنياتن زتطقملو أغراو ملكعيتاتن فولينتات رخيبهم تخونون بزعبا إرترا أوانا وحبريتان مركاب زتطقملو قباب مزنعتهم نخيلاتاتن ودباتن هزبن بمزرقاح نختعن كفوزتن عدالي موخم زلو بمملكات كالئن مسؤوس تأثاسره قدياتن مزرزره أم مزنعتهم حاد خابتو بزح كزيز وصدلهم أب إرترا زلو أقباب أواننا مريت ناي منقست مخانو بزرزر مسحبرا ناينا قواريسنايو أبت مزنعتي زل علو وخالو قديات نلومون أتو سنقال كالصلالناي زي دمس راديو إيراناي يلعل كم ناي جبرتي ناي عصاورتان ناي ساهون أب دنكل زلو دنكال يزب حلق عنقاء مزارو انت دعا عنقاء مسرت غيرنا بهيرات نبل كوينا زبل شجرالو إليت زبحالو أب قطف أزدليو حبرة سبالونا نايبينهم عنقاء اللوم سلمتين ساتهم كبهيراي أي تبحالون زبل نزخلو زحابريتات أب قمتي أتينا انقل ناي جبرتي تبحال حتم تينا سلازي نزو كله زملش قمقم كنقبر نيرونا معناتو حجي نزو كله زفتر صقم انتايو سلازي اب اريترا زناي بهير زبل definition عبد صقم فتيرولنا له قلولاو كفتيرولنا ابت محبراوي هيوتناتنا معناتو نحد منقست اريترا نجبرتي خم بهيره تግርኛ زفلطم سلازي اورنيك تملق خدلخلخا انتاي بهير كابلوم جبرتي انتايلو جبرتي زبحال يلن بلوم سلازي تግርኛ خايبلوم يخريو نتوم دنكاليا دنكا اب دنكل ايلاند زلو نبينهم قنقوا اللوم نحنا دنكالينا انتيلوم خمو زبحال ነገር يلن وي تگرخون وي عصاورتاكون قالما العينت وي عفاركون حجي ازيتاسي صقمفت اليتي انا انتيلوكا اليت زبحال بهير يلن تبلو اليت زبحالو كن الله وحدات يوم كطفو ديلم الله تخوننتنا كن زي تحقي اتي سرعت كن نزي اصنعو سلازي اتوي از محبراو قلولاو زفتيرنا الله سلازي نزي خمس امثله حتس بخمي غيرنا نملشو زبل بزح حقاتيعتنا نيرا اموداتا ناب مسلينا خينا مننت زبحال كل جزء مننت نايمن من يخا عندي خاتبل من يخي انتي لكي حرقو تبلنا حرقو من حرقو غلط حجي اسو مننت كي انتي بهيركي انتي عليتكي انتيو صوتاخي انتيو قلن دابلكو انتيو بهيركي انتيو زغنت كمان انتي لك اريتراوي تبلني كسا اريتراوي زيون كلهم سي مننت يوم اب سي زحلفه اب ناي قدلي هيوتنا كن اريترا تبل مننت غيرنا اي وسنان قالوت كاب اريترا نتحتي نمننتنا زغلصو كن كلهم ناي مننت يوم تحت هاغراوነት ነው ብሎ እታ ኤሪትራዊ የሚባል ግን ሃገራውያ ካኡነ ተحت ዘለው ግን ተحت ሃገራውያን ሕማማት ጸገማት ግን እንዳበልና ካኒ ንገልጾ ከም ናይ በሐቅ እንተ ዳአኺትካ ግን መንነት ካጥራሕካ ትገልጽ ዘለኻ መን ይኸምስ ወልኻ እሱ እንዳበልኪ ብሄር ክትገልጽ ይደሐራም ወዳታ ኤሪትራዊ ትብሊ ኤሪትራዊ ትኮ መንነት ከ ስለምንታይ አፍሪካዊ ዘይበልኪ ስለምንታይ ካልእ ዘይበልኪ ንዝርዓ على ዘይከትኪ ስለዚ አመወዳታ አስተዳዳዳ አናሉ ኤሪትራዊ መባሉን መንነት ምዃኑ ተረዲና ጽቦ ኤሪትራዊ ማለት ግን ዜጋ ምክንያቱ ሀገር ካስለ ዝኮና ዜግነት ያንሳ ሕጂ ካብተን መንነትናሲ ፍሊ ለኻንሳ ንዜግነትና ትገልጽያ ንሕና ካኒ ኤሪትራ ብዙሕነት ሃለዋን ብላለና ሓድነት ኣብ ብዙሕነት ኢልና ንኣምን እንተዳ ኮይና እታ ተራኽበና ናይ ሓባር ረቋሒ ዜግነትና ንኹልና ተኣስረና ትጠምረና ስለዚ ኣብዚኣ ተጠሚርና ኢና ክንከይ ዘለና ሓድነት ኣብ ብዙሕነት ኢልና እታ ዜግነት ረሓት ተኣስረና ስለዚ መንግስቲ ከም መንግስቲ ብድሕሪ ሕጂ ኣብቲ ታሕቲ ዘሎ መንነታት ኣብ ምትርጓምን ደረጃ ኣብ ምውፃእን ኣትዩ ዝኹሉ ቁልውላው ፈጢሩልና ዘሎ ስለዚ ንሱ ነቲ ውልቀሰብን ነቲ ንሱ ዝውክሎ ሕብረተሰባዊ ጉጅለን ጥራሕ ዝምልከት ይኹን ስለዚ መንግስቲ ንዜግነት ጥራሕ እዩ መልስን ትርጉምን ደረጃን ከውፃላ ዘለዎ ንዝብል ተራዳዲና ስለዚ ኣባ ሓተካ ሰንጋል كود قبل أمونه إشتى كابزي أوتاي جبرتي أنا جبرتي أنتيلو نعون نتوجل أنت ملكت بهرة تقرينيا تجبرتي سلزخونة أبجبو تأتو
ሳንቲም የለን ጀበርቲ ስለዝኾነ ኣብ ጅቡኡ ወይ ረብሓ ዝጎድሎ ነገር የለን ኣብ መንጎ ሳሆን ዓሳውርታን ንኽልቲኦም ምልከት ተራዳዲኦም ሓደ ሽም እንተሒዞም ጽቡቕ ክልተና በበይና እንተኢሎም ንዕኦም ምልከት ነቲ ካልእ ሕብረተሰብን ንመንግስትን ግን ዝምልከት ጉዳይ ኣይኮነን ስለዚ እዚ ነቲ ጉጅላዊ ሕብረተሰብን ነቲ ውልቀ ሰባትን ዝምልከት ስለዝኾነ ንዕኦም ንግደፎ እንታይ ይደልዩ ብዝደለይዎ ንሳቶም ይኽኢሉ ንሕና ከም ኤሪትራውያን ግን ትምልከተና እታ ዜግነት እያ እታ ዜግነት ግን ኤሪትራዊ ዜግነት ዝበሃል እንታይ እዩ ካብ በቡኡን ወይ ካብ በዲኡ ኤሪትራዊ ኮይኑ ዝተወልደ ኤሪትራዊ እዩ ካልእ ሕጊ ዝፈቅደሉ ዘበለበት ዝወፅእ ሕጊ መሰረት ኤሪትራዊ ምዃን ከዓ ይኽእል ኣብ ዝብላ ጥራሕ ተራዳዲእና ዓፂና እያ ስለዚ እዚኣ ነቲ ከሸግረና ዝኽእል ዝነበረ ሕቶታት ብከምዚኣ ጌርና ፈቲሕና እያ እዚኣስታ ብጣዕሚ ቀላል እያ ማለት ከምዛ ትብላ ዘለኻሲ እቶም ሕብረተሰብሲ ድላዮም ባዕሎም ይግበሩ ኢልኩም ኢኹም ገዲፍኩም ሓቀይ ልክ ኣለኹ ደ መሰሎም ይንበር መሰሎም እዩ ድላዮም ይግበሩ ንሳቶም ኢና ንዕኦም ይምልከት እማመ ድላዮም ይግበሩ ነጋቲቭ እንድያ ተስምዕ መሰልክ እዩ እንተደሊኸ ንስኺ ሎሚ ሓረጉለኺ ፅባሕ ፋጡማ ኹኒ ንዓኺ ጥራሕ እዩ ባሎ ድላዮም ይግበሩ ክብል ከለኹ ኣነሲ ጀበርቲ ከውን ድብል ጀበርቲ ይበል ትግርኛ ይኸውን ድብል ወይ ሳሆ ከምቲ ተፈላለዩ ዓንቶ ይጠቕሰ ነበርካስ እቲ ውሳኔ ነቶም ሰባት ገዲፍኩሞ ብጣዕሚ ቀላል እያ ማለት ሲ ክንድውን ደካት ይዕብላን እዚኣሲ ብጣዕሚታ ዝቐለለት እያ ትፈትሖ ድያ ፅንሓኒ ሰንጋል ፈትሖ ድያ ግን ነቲ ሽግር ካልእ ጎድናዊ ሽግራት ከይብላን ድያ እዚኣስ ኣዝያ ቀላል እንድያ ድላይኩም ግበሩ ቃሕ ድበለኩም ኩኑ ክትብሎም ከለካ ብጣዕሚ ቀላል ጥዕምቲ እያ ከዓ ብጣዕሚ ደስ ትብለካ ፍታሕ እንድያ ካልእ ዝመፀ እዚኣስ ከም ሳዕቤን ክትገብር ትኽእል እያ ድብል ዝተላዕለ ነገር ነይሩ ዶ ኣብቲ ስርዓት ንገብሮ እኮ ነቲ መንግስቲ እዩ ኣባኢሱና እቲ መንግስቲ እዩ ዝሽግር ፈጢሩና ምክንያቱ ንሱ ንብሄራት ዝብል ደረጃን ዴፊኒሽንን ስታንዳርድን ስለዘውፅአ እንዲና ኣላ ብድሕሪ ሕጂ መንግስቲ ንዜግነት ዝምልከት ጥራሕ እዩ ዝምልከት ምስ በልካስ ትውዳእ ስለዚ እንታይ ገደሸና ጀበርቲ ድዩ ኣይኮነን ድዩ ትግርኛ ድዩ ገደ እንታይ ዘካትዕ ኣለና ተረድየካ ኣለኹ ሰንጋል ግን እዚ ፀገም እዛ ፍታሕ እዚኣስ እዚ ፀገም ዝኸተምፅኣ ተባሂሉ ዝተላዕለ ነይሩ ዶ ከም ኣብነት እየ ዝሓተካ ዘለኹ እዚ መሊሱ ኤሪትራውነቶም ተሰሚዕዎም ኣሕዋትና ነቲ መሰልና ከነኽብር ስለዝተሓጋገዝኩምና ብጣዕሚ ፅቡቅ ፖዚቲቭ ዝኾነ ኣቲቲድ ይፈጢሩ ከምኡ ስለዝኾና ኢና ክፍታሕ ዘይክእሉ ነገራት ከመን ብዙሕ ግዜ ተፈቲኑ እንድዩ ዝተፈላለየ መረዳእታን ኣተሓሳስባን ዘለዎ ኣብ ሓደ ኮፍ ኢሉ ዘትዩ ንክወፅእ ብጣዕሚ ከቢድ እዩ ንሕና ግን ክንወፅእ ዝኽኣልና ምክብባር ስለዝነበረና እዩ ስለዚ ሽግሩ ትርድኦ ሽግርካ ይርዳእካ ንዓሽግረይ እምበር ተረዳኣለይ እዚኣ እንዳበልካ እንድሕር ፈቲሕካያ እዚ እዩ ስለዚ ኣብኡ ዝመፀ ዘጋጠመ ፀገም ኣይነበረን ኣነ ዝፈልጦ ዝሰማዕኩ ኣይነበረን እዚኣ ከም ፍታሕ ኮይና ንክትርድኦ ንሰብ ከቢዳቶ ነይራ ትኸውን እያ ኣብ መወዳእታ ግን ዳርጋ ኩሉ ሰብ ርዒሙ ተቐቢልዋ እዩ ምክንያቱ እታ ትፍጠር ዘላ ኣብቲ ኦርኒክ ብሄርካ እንታይ እዩ ትብል እያ ምስኣ ወሲዕካ ከተብርሃ ሰንጋል እቲኦም ትብሎም ዘለኹም ሰባት እቶም ዝጉዳይ ዝምልከቶም ሰባት ከረኺብኩሞም ዲኹም ወይ ትኻልእ ብሄር እዩ ብዛዕባ ትኻልእ ብሄር ዝዛረብ ደሎ እቲ ሕቶ ናትና ኣባጋግሳና እንታይ እዩ እታ ኤሪትራ ናይ ኩሉና እያ ኢልና ኢና ንብገስ ንሕና እቲ ፍልስፍና ንኽተሎ ስለዚ ናይ ጀበርቲ ሕቶ ናይ ጀበርቲ መሰል እቲ ጀበርቲ ጥራሕ ኣይኮነን ክከራኸረላ ዘለዎ ኣነ ወዲ ኸበሳ ነቲ ናይ ጀበርቲ ክከራኸር ኣለኒ እቲ ወዲ ጀበርቲ ከኣነ ናይ ትግርኛ መሰል ክከራኸር ክኽእል ኣለዎ እዚ ምስ ገበርና ጥራሕ ኢና ሃገራዊ ስኒት ኮስኩስና ክንብል ንኽእል ስለዚ እቲ ተሓሳስባ ልክዕ ከምኡ እዩ ነይሩ ዳርጋ እቶም ደቂ ኸበሳ እስኹም ኣይትዛረቡ ንመሰልኩም ንሕና ክንጠጠው ክንብል ኢና ንመሰልና ከዓ ንስኹም ጠጠው በሉ ምክንያቱ ኤሪትራ ናይ ኩሉና እያ መሰል ናይ ኩሉ ኤሪትራዊ ከዓ ብማዕረ ክኽበርን ክሕሎን ኣለዎ ዝብል መንፈስ ስለዝነበረ ዳርጋ ብከምኡ ዓይነት ኣካይዳ ኢና ከይድና ንሱ ምስ ተወድአ ግን እዚ ርእቶ እዚ ይሰርሕ ዶ ኣይሰርሕን ዊ ሃቭ ቱ ቴስት ዘ ወተር ስለዚ ነቶም ብሄር ጀበርቲ ኢሎም ተወዲቦም ዝነበሩ ሓበሬታታት እዚ ክሰርሕ ይኽእል ዶ እንታይ ፀገም ክፈጥር ይኽእል ዝብል እውን ተወኪስናዮም ኢና ሕጉሳት ምዃኖም ኢና ርኢናዮም ኣብ ናይ ዓፋርን ናይ ሳሆን ናይ ዓሳውርታን ዝብሉ
ንዕኦምን ኢንፎርማል ብዝኾነ መንገዲ ንኩሎም ተወኪስና የሚና እዚ ንሕና ነቅርቦ ዘለናሲ ናይ ብሓቂ ፍታሕ ኮይኑ ከገልግል ይኽእል ኢልኩም ዶ ተኣምኑ ዝብልውን ተወኪስና ኢና ነቶም ተጠርኒፎም ኣለው ዝበሃሉ ስለዚ ጽቡቕ ከምኡ ዝብል ጥራሕ ኢና ረኺብና ብኻልእ ሸነኽ ግን እዚ ፀገም ክፈጥረልና እዩ ዝብል ግን ክሳዕ ሕጂ ኣይሰማዕናን ናብ ህዝቢ ነቅርቦ ስለ ዘለና ግን ህዝቢ ዝተየሉ ስለ ዘሎ ኖ እዚ ዘይተረኣየ ካልእ ፀገም ክፈጥር እዩ ዝብል እንተደኣ ኮይኑ ሽዑ ንሰምዖ ሽዑ ከዓ ካልእ ፍታሕ ከዓኒ ነቲ ፀገም ከመይ ገይሩ ይፍታሕ ከዓ ሓቢርና ንዝተየሉ ቀኒለይ ኣተሰንጋል ብጣዕሚ ከምዚ ድፍርሑ ገለ ዝነበሩ ጉዳያት ቁሩብ ፍንቅልቅልቅል ኣቢልኩሞም ኣለኹሞ ይቀኒልና ብሽም ሰማዕት የመስግነካ ብውሕዱ ንኽትዕ ኣብ ሓደ ክፉት መድረኽ ኣምጪኹሞም ኣለኹም ዋላ ውሕዳት ኮኑ እምበር ፅባሕ ንግሆውን ኣብ ህዝቢ ክንዘተ ከተቕርቦ ኢኹም መስለኒ ለዝናብኡ ገፂዱ ወስደና ስጋዕ ሕጂ ኣብዚ ነዊሕ እዋን ንዓመትን ፈርኣን ነዚ 4 ሰነዳት ኣዳሊኹም ኣለኹም መዓሲኹም ናብ ህዝቢ ከተውርድዎ ነዚ ሰነድ እዚ እንታይ እዩ ሕጂ ናይ መጻእ መደባትኩም ናብ ህዝቢ መውራት ካብ ንጅምር ነዊሕ እንዲና ጌርና ናብ ፓልቶክስ ከድና ናብ ኩለን ሜድያታት ዝፈቐደልና ሜድያታት ዘበላ በዛ ኣጋጣሚ ንሬድዮ ኤሬናው ነዚ ዕድል ዘሰሓብኩምና ንህዝብን ንሃገርን ይጠቅም እዩ እዚ ርኢቶ እንታይ ማለት እዚ ጽቡቕ ርኢቶ ኢልኩም ዘይኮንኩምሲ ኩሉ ርኢቶታት ህዝቢ መሰል ኣለዎ ሓበሬታ ክፈልጥ ኢልኩም ዝዕድል ዝሰሓብኩምና የመስግን ስለዚ ኣብ ኩሉ ሜድያ እንዳቀረብና ንሕብረተሰብና እዚ ተሓሳስባ ዝኸም ዘሎ ሓደ ኣማራጭ ምዃኑ ንሕና እዚ ናይ መወዳእታ ኣማራጭ እዩ ኢልና ይኮንና ናብ ህዝቢ ነቐርብ ዘለና ህዝበይ እዚ ሓደ ኣማራጭ ኣለካ እዚኦም ፀገማት ኣለውካ ነዞም ፀገማት እዚኦም ንምፍታሕ እዚ ሓደ ኣማራጭ ኣለካ ስለዚ ካልእ ኤሪትራዊ ዘበለ ኩሉ ከዓኒ ኣይኮነን እዞም ፀገማት እዚኦም እዮም ንዕኦም ዝፍታሕ ዝኸውን ግን ካልእ ዝሓሸለን እንተደኣ ኢሉ ከዓኒ ሓንጎፋይ ዝበለፀ ምክንያቱ ይህፍትመልና ህዝብና እኮ ንሕና ዝተማልአ ሓበሬታ ረኺቡ ብየማንን ብፀጋምን ዝተማልአ ሓበሬታ ረኺቡ ቁኑዕ ውሳኔ ክውስን ስለዚ ፅባሕኑ እኮ ከይጋጌ ፅባሕኑ እኮ ቁልጡፍ ዝኾነ ቁጠባውን ማሕበራውን ግስጋሴ ንኸመዝግብ ዝተማልአ ሓበሬታታት ክረክብ ክኽእል ኣለዎ ኢልና ኢና እሞ ስለዚ ንሕና ንነፍስና ከም ሓደ ኣማራፂ ጥራሕ ኢና ንሪኦ ስለዚ ቀሪብና ኢና ናብ ህዝቢ መዓሲኹም ትቐርቡ ናብ ህዝቢ ዝበልክዮ ንቐርብ ኣለና ንረዳእ ኣለና እቲ ሰነድና ልዕሊ 100 ዝኾኑ ሰባት ድሮ ሰዲድናሎም ኣለና ክኢላታት እዮም ንብሎም ንሕና ጥራሕ ኣይኮንናን ኤሪትራውያን ክኢላታት ካባና ንላዕሊ ክኢላታት ኣለዉ ስለዚ ንዕኦም ከዓኒ ብግሩፕ ኮይኖም ዘትዮም ርእቶታቶም ሒዞም ክመፁ ናብቲ ኮንፈረንስ ሂብናዮም ኣለና እቲ ሳልሳይን ናይ መወዳእታን መስርሕ ንጁላይ 5-6 ኣብ ኦክላንድ ንኩሉ ክፉት ዝኾነ ንኩሎም ውድባትን ንኩሉ ጥርናፈታትን ከዓ ዓዲብና ኣለና ንኩሉ ሕብረተሰብና እውን ንዕድሞ ኣለና ስለዚ ኣብኡ መፂኡ ከዓ ክዝቲ ጉድለታት እንተደኣልይዎ ኮይኑ ትዘፅናዕናዮ ከለሊ ንዝያዳ ንምዕማቁን ንምስፍሑን ከዓ ክሰርሕ ዕድል ክረክብ መተን ንኽንማያየጥ ንዕለት 5-6 ጁላይ ኣብ ኦክላንድ ኮንፈረንስ ወዲብና ኣለና እሱ ኣነ ናይ መጀመርታ መሲልነት ሰነዱን ገና ኦፊሻሊ ናብ ህዝቢ ተዘርግሐን ዝበልካን ስለዝመሰለኒ ብጀካቲ ኣብ ፓልቶክን ኣብ ኣኼባታትን ተገልጾ ነበርኩም እዚ ናይ ጁላይ ትገብርዎ ሓሲብኩም ዘለኹም ኮንፈረንስ ሽዑ ይመስልኒ ብወግዕን ህዝቢ ተፋልጥዎት ሰነዳትኩም ስለዚ ኦልሬዲ ሰነዳትኩም ሲ ኦልሬዲ ኣብ ህዝቢ ተዘርጊሑ ተፋሊጡ ኢኻ ትብለኒ ዘለኻ ንእሽተይ መእረምታ ክገብረላኩም ኢለ እንተኮይነ ተጋጌ እቲ ሰነዳትና ንሕና ወፂና ኣስተምህሮ ንህብ ስለ ዘለና ኣፋሊጥና የለና እቲ ቀንዲ ትሕዝትኡ እቲ ካልኣይ ነቶም ንዓና ክሕግዙ ክኢላታት ዝበልናዮም ሰባት እቲ ሰነድ ኣብ ኢዶም በፂሑ ክሳዕ ንሳቶም ክሰርሕሉ ዝጅምሩ እንተዘይዘርጋሕናዮ ሓይሽ ንዕኦም መታን ክብረት ክስምዖም ኢልና ሒዝናዮ ፀኒሕና ኣለና ሕጂ ግን ክልተ ሰሙን ክተርፎ ክደሎ ከሎ ነቲ ኮንፈረንስ ናብ ንኩሉ ህዝቢ ቁሉዕ ክኸውን ህዝቢ ከዓ ናይ ክልተ ሰሙን ዕድል ረኺቡ ኣንቢቡ ናብቲ ኮንፈረንስ ንኽመፅእ ቁሉዕ ክንዝርግሖ ኢና ብወግዒ ኦኬ ልክዕ ኣለኹ ከምኡ ኣነ እውን ተረዲእኒ ፀኒሑ እዛ ሰነዳ ነዲረ ክረኽቦ ፈቲነ ነይረ ኣይረኸብኩም ብእየ ገና ኦፊሻሊ ኣብዚ ናይ ጁላይ ኢኹም ናብ ህዝቢ ከተቕርብዎ ኢለ ሓሲቦ እሞ ፅቡቕቲ ብዙሕ ኢና ተዛሪብና ዘለና ኣቶ ሰንጋል ክንደይ ከድና ከም ዘለና ፊጥካስ ዘረባ ንሓወይ ሞኻቢልክ ንዓይ ከዓ ረኺብክኒ እወ ናይ ድሮ ግደፎ እዚ ድምፂ ራድዮ ኤረና እዩ ናበይ ገጽና ከይድና ናብ ምዝዛም ገጽና እንዲና ኣቶ ሰንጋል ድሕራይ ከዓ ብዝበዝሐ ህዝቢ ምስተኻታዓሉ ምስ ረኣዮ መሰንበቦ ኣብ ካልእ መሊስና ብገምጋም ክንረኸብ ተስፋ ገብር ሕጂ ግን
إذا سنة ذي نتابع حجي كتمسرت ندلع إرترا ديمقراطياوتن فتحاوتن حقاوتن بقامة محضر إرترا نخجل لكم عدالكم مدلهم سلازي already زلوا منجستس كم زي اللي يخم حاسبكم ماما كما يدلوا جم كازي نزلوا كنا تتابع إرترا دلوا سرعسي خم يهم جمكم مدلهم ودق ودقات دينا لنا حجن تايو ودق انت الكايو بكل عكايدو ودق يزلون ديو تهزبون نزسي مصنعته ناي مدليكم كبلنا يخيل ديو نحنا خمت عنتو يزول كونتا ازوم ملكعتات نز سرعات زن قمقمولهم زلنا international standards زحلوه خوينو مخناتو صباحنا كو سرعات زي ينوح يحصر كالرقسيو اتلوط نحنا كنقبلينا كم حزب يزول زلخون حزب اريترا مالته نزا ناي مصنعته غجله كون زارب زلخون حزب اريترا مستقبلو حزب اريترا خا منግስት مسرتيو اتز مسرت منግስتي ካልአይ ጊዜ ልክ ነዚ ስርዓት እዚ ብዝገምገምናሉ መለክዒታት ተገርና ከገምገም ምዃኑ ካብሎሚ ኩልና ናይ ሓባር መረዳእታ ሒዝና ንኸይድ ኣለና ስለዚ እዚ ይጠቅመና እዩ ነቲ ትብልዮ ዘለኻ አንቶ ይዝበልክዮ እታ ናይ ሓባር መራዳድ ነጥቢ ነቲ መሰጋገር እዋን ብሕጊ ክግዛእ ኣለዎ ኢልና ዘለና ከኣኒ ህዝቢ ዘትዩ ነትናትና ርእቶታት ጽቡቕ ስለ ዝኾነ ክቕበሎ ኢልና ንሓስብ ንሕና ንኣምን ከምኡ ምስ ገበረ ከዓ ሽዑ ከዓ ናብ ንቡር ንምምላስ ከም ዝሕግዞ ከዓ ምንም ኣይንጠራጠርን ስለዚ ከም ዝበልክዮ ሓቂ ኸኢኺ እዚ ኣዳሊና ዘለና ሰነድ ንሎሚ ናይ መቃለሲ ፕሮግራምና ክኸውን ምክንያቱ ስለምንታይና ተፈላለዩና ዘለና ንዝብልኮ ኣብ መወዳእታ ወይ ወዳኣ ከይናው ሓልና ኢልና ገዲፍና እምበር ደንበ ተቃውሞሲ ክሳዕ ሕጂ እንታይ ኮይኑ ሓንቲ ስጉምን ቅድሚት ሰለስተ ስጉምን ድሕሪት ኣብ ክንዲ ሓቢሩ ዝሰርሕ ተሳንዩ ዝኸይድ ንንሕሕዱ ክባታተንን ክናጻጸግን ጸኒሑ ንዝብል ምትእምማኑን ጠፊዩ ምክንያቱ ኣነ ንዝሰብ ዝሰሪሐሲ ጽባሕን ክሕደኒ ክጠልመኒ ትማሊ ብሓባር ሰሪሕና ተጣላሊምና ኢና ዝብል ኣተሓሳስባታት ከም ዘሎ ኣረጋጊጽና ኢና ኣብቲ ኾፍ ምስበልና ስለዚ ሃገራዊ ስኒት ግን እዚኣ እንታይ ትሕግዘና ሎሚ ብኸምዚ ጌርና ንስራሕ ናይ ሓባር መረዳእታ ኣጥሪና ኣለና ጽባሕ እታ ለውጡ ምስ መጸት ከኣኒ ብሕጊ ትቕየድ ኮይና ንኹሉ ማዕርነት ፍትሒ ንኹሉና ብማዕረ ትጥምተና ክትከውን ንዑ ነታ ስርዓት ብሓባር ኮይና ንስራሕያ እንተዳልካ እቲ ምትእምማን ትፈጠር ኣለኻ ማለት እዩ ስለዚ እዚ ምትእምማን እዚ ኣዝዩ እዚ ሃገራዊ ስኒት ንብሎ ዘለና ንህንጸት ሃገር እሱ ዋና ካብቲ ነጥብታት ኣቐሚጥናዮ ዘለና ንላዕሊ እቲ ተኣማሚንና ብሓደ ክንሰርሕ ምፍታና ንዓይ ንሱ ዓወት ኮይኑ ዝስማዓኒ ንዕኡ ኢና ሕጂ ንኹስኩሶ ዘለና ናብ ዝሰፍሐ መልክዑ ከዓ ክንወስዶ ንደለና ምክንያቱ ክሕባእ ዘይክእል ኣካይዳ እኳ ይጸኒሕና ደቂ ኸበሳ ንበይነና ንቃለስ ደቂ መታሕት ንበይኖም ይቃለሱ ኣብቲ ውሽጢ ወዲ ኸበሳ ኸማን ብኣውራጃ ተፈላለዩና ንቃለስ ነርና እዚ ክጠፍቕ ክኽእል ኣለዎ እዛ ሕጂ ጌርናያ ዘለና ድሕረታ ኮንፈረንስ ከም መደብ ሒዝናያ ዘለና እዞም ብኣውራጃን ብሃይማኖትን ኢሎም ተወዳዲቦም ዘለው ናብኦም ኢና ክንከይድ እንድሓስብ ዘለና እዚ ንሕና ኣዳሊናዮ ዘለናሲ ብኣውራጃኻ ክትጥርነፍ መሰልካ እንዲሁ ንኣውራጃይ መሰልን ክብረትን ናይ ኣውራጃይ ክሕልየን እንዲኻ ትብል ዘለኻ እወ እዛ ንሕና ኣዳሊናያ ዘለና ንኽብርን መሰልን ናይ ኣውራጃኻ ዘይሕሉ እንታይ ነጥብታት ኣለዋ ንዓወስኸልና እስከ ኣብ መወዳእታ እንተ ደኣ ኸነእሙኖ ኽኢልና እታ ብኣውራጃ ዝብል ገዲፉ ነዛ ሕጂ ኩሉና ተሰማሚዕናላ ዘለና ሰነድ ሒዙ ንሱ ከኣኒ ምሳና ከም ዝጓዓዝ ንምግባር እዩ እቲ ብሃይማኖት ተጠርኒፉ ዘሎ ከይትካ ከዓ ንዕኡ ከኣኒ ንዓ እንታይኻ ሃይማኖትካ ክሕሉ ትደሊ ኣለኻ እወ እንታይ ስለ ዝጎደለ እዛ ሕጂ ንብላ ዘለናሲ ጽባሕንኮ ለውጢ ምስ መጽአ ዝተማልአ ናይ ሃይማኖት መሰልን ክብርን ክሕልወልካሲ እንታይ ጉዲላ ኣላ እዛ ስርዓት እዚኣ እታ ስርዓት እንደልያ ዘለናስ እታ ሕጊ ካብዚኣ ንላዕሊ እንታይ ክትኸውን ኣለዋ ንዓስካ ኣበርክት ምስ በልካዮ ብድሕሪኡ ብዛዕባ ዜግነት ሓሲቡ ተኣማን ብኣማን ኢሉ ኩሉና ብሓባር ኮይና ንሃገር ንሃንጸላ ኩነታት ንምስራሕ እዩ ስለዚ ደረጃ ብደረጃ እንዳተኣማመንና ክንከይድ እንተደኣ ኮይና ናይ ግድነት ዝተፈላለዩ ርእቶታት ኣተሓሳስባ ክህልወና ባህርያዊ ከመይ ጌርና ነመሓድሮ ጥራሕ እዩ ከመይ ጌርካ ተመሓድሮ እወ ብዘተን ልዝብን ጥራሕ እዩ ብእንካን ሃባን ጥራሕ እዩ ስለዚ እቲ ንነዊሕ ግዜ ኣብ ኤሪትራ ሳዕሪሩ ዝጸንሐ ጉጉይ ፖለቲካዊ ባህሊ እዚ ናይ ባዶ ድምር ናይ ፖለቲካ ፀወታ ንብሎ ዚሮ ሳም ጌም እቲ ዝተዓወተሲ ንኩሉ ጋሕጢጡ ይወስዶ ዝብል ኣተሓሳስባ ገዲፍና ኩሉና ተዓወት ከመይ ጌርና ንኸውን እዛ ዓዲ እዚኣ ናተይ ናትካ ናቱያ ከመይ ጌርና ሞ
نتا مصايد كلنا بحبار كنا نسرحلا سلازي نابز خطونا زخل مبغسينا حزنا زلنا سلازي نسو خم عبا عوت غيرنا نوصلو مغنياتو هاغراو سنيت خصخص زي كاله خدلدل زي كاله حبرتسب اموداتا سلامن مرغان كنغس ايكلني اتزدليو معبالن لوطن كاني كرغالقص ايكلني سنغال قرب ديبرهات اللي يلا السخم حجنا السند ፖለቲካዊ ውድባት ወይ ሓደ ምንቅስቃሳት ዲኹም ትሸጥሉ ከም ተሓሳስባ ወይ ትኽሉና ፈሒሉ ዘሎ እዩ ንዑ ትሕት ዛሰነ እዚኣ ንጠርነፍ ኢኹም ትብሉ ዘለኹም መጀመርታ እቲ ንህዝቢና ከነቅርባ ደሊና ዘለና ልክዕ ኣለኺ ንሳቶም ኩለን ተንተጠርኒፎም ዘለዎ ሓይለታት ነዚ ሰነድ ዝሪኦም የዋፅዲ ኣይዋፅን ኣብ ሓደ ተጠርኒፍና ንኽንከይድ እዚ ይጎድሎ ዲ ኣይጎድሎን ዝብል ርእይቶም ከቕምጡ ብዓቢኡ ግን ህዝቢ ምክንያቱ እቲ መስርሕ እቲ ሃገራዊ ስኒት ዝብል ናይ ህዝቢ ናይ ዝተጠርነፉ ኣካላት ኣይኮኑን ዝተጠርነፉ ኣካላት ገለ ክፋል ናይ ሕብረተሰብ እዮም ስለዚ ንህዝቢና ንሕና መጀመርታ ከነሐይሎን እንደል ዘለና ሓያል ህዝቢ እንተፈጢርና حيال حزب تلافت إلنا تباتاتنا خنكيت كندل خلنا ندا صفعه كرمنا نبتلك غوزو خطونا زفالاليكا مخنيات انا اي راينني انتي زفالاليكا لو كمزن تيلو كمكوتيت حزبي سلازي درو ابز زلنا وان مفللايكم كنري كنسمعنا ندل الناس بالحبرتسب كو تفطير الله سلازي معون محيال نعو زياده مغبي ندادي ساعات نموسخينا نخي زلنا سلازي حزب انت دا مجمرتا درجه نقحتو حيلو اتخون زلو قنع نجر انت دا فليتو اموداتا اتم كغاغيو زخل حيدتات ايكولونيو حزب تداخوم ترديو خاني اتم تطرنيفهم زلو قاب حزبيهم كو دغف زدليو سلاز حزب زي دليو نجر نخغبر شحو خاني كصقوميهم سلاز حبيرهم نمسرح كلنا حبيرنا نمسرح ننقسقسلو كونتات مشو بايتا فطر عدل كغبريو سلازي كم تزبلكيو قدم نحزبينا حزبي حيلو خوينو نتم نغاغزلنا نخلنا تباتاتنا خنسرح صنحنا كغنحنا متن قنعطقوينا دلينا نحزبي افلطو نقحاتو كبن مبال بدحريو خي نحنا توم تباتاتنا نسرح صنحنا خاني نعو نزي اخوينا كلنا تمحايشتلو انا محايشه زغحاف انتلو غحيفنا امود اتاغن نخلنا زطرنفنا حدا نجر حزنا جن حجراو سنيت امعيلنا نتلوط يشعون تزي تقبلنا ولا حنت لوط نغبراي نخلينا نمبالي سز درجه بدرجه كودينا حسبنا زلنا نايلومي زياده ادهبون اقالبون هبنا زياده نسرحلو زلنا ناف حزبي نحزب نمحيال نقحت درجه اذا سند حزبي اذا سند ناف حزب تزرغيحو حزب زعبو مرداتو خعبمو تطرنافه بدحريو خمصي يخاتلن دلخا ابزا سند نزا سند مركوز زغبره طرنافه كفطريكم تقالسو دلهم لك نعوز ملكتون مصنعت لنا زغودلون تليو يملؤ امود اتا كلنتن تباتاتينا نزلوا بفيدريشن ناصنتن حلين نحنا انتينا نبل بحرياوي وفللي كله فللي علني يلو نحر امينو يفلالي امود اتا جن زسما معنا نتبلو سلازي طرنافتات حد زمسلو ننحدهم كتحواوسو اب تحت حدا صلالكاتو اموداتا بفيدريشن ملكع كلنا تطرنفنا نحد علامه زين سرحلو مخنيات يلن تبليا تمصنعت الله ابا اتيو مقرمتا خغبر زل انت الله خوينو زتطرنف حيلي نعاير ايا اموداتا خوفينا جن ابزته خناتو خندل خلنا جن با حيزنا نتم كلن ودبات اب حد نممصايت علامه اذا سنيت ناي مصنعت غجله انت بوليتيكا ودب ديا منقساس ديا ولا خمس زلو مصنعتا غيرا دحراي فحفح كتبل ديا اسكناتكم مصاخ انتاي اذا ناي مصنعتي غجله ناي كمت شما ناي مصنعت غجله صقم اب دنبه تقاومو زلو علالي الله صقم اب حبرتسبنا زلو علاليا فتح زخون امام حيزا طرحات خيت سلازي نحنا ناي مصنعتي غجله إلنا طرحنا نفسنا نغلصا اب خال علامات نبوريو ثينك تانك يلو مصوعون مصنعت زغبرو طرحهم نحبرتسبن نمنغستن نهاجرن طقم مصنعت تزغبريو نبعلهم جن نز مصنعتي انا خطغبرو يزولو عينت ايكونن سلازي نحنا نحزبنا نمحيال نتن ودباتنا نمحيال نتلوطنا وصعيتاون ادمعن خخون ندادن صعاتن نفطر حيد طرحينا سلازي نحنا كمزي فرنج زبلو كاتاليتيك رول نت حبرتسب اب حدا مطرناف نتن طرنافتا زلوا بوليتيكاون سيفيكاون محبرات اب حدا مصين اب حدا تحساسبا نخدا زتبابع ناي متبع سرح طرح يزلنا ابزا مزنعت غجله زياد
دلهم أبكال بوليتيكا ودوات كتلو تخلو وي منقصاص اتا ناتنا فلوينتنا انت بزحات اللونا اب طرنافيتا زلو اب بوليتيكاو يكون اب برجساو محبرات زلو لو ناي هيومن رايتس اكتيفيستس اللونا اب كل زي اللونا قدم حج نيرهم زغدفو اللونا خمزينا طرنافينا سنقال نامنت على كده طرنافي انا يبلين طرنافي يبلين اقدمه مستم ህዝባው ملعال زبحالو ህዝብ በብኸቶም ገይሩ ክውደባሎ ዝብል ሰሪሐ ነይረ ብድሕሪኡ ግን ንዝተወሰነ ግዜ ጠጠው ኣቢለ ነይረ ኣብ ዝናይ መጽናዕቲ ጥራሕ ከኣትለኒ ለምስ ሓሰብኩ እዚኣ ምስ መፀት ኣብ ኣኣቴ ስለዚ ዝኾነ ፀግዕን ናይ ክሳይን የብለይን እቶም ካልኦት ኣባላትና ግን ንጠርናፊኦም ወኪሎም ኣይኮኑን ዝመፁ ብውልቂ መፅኦም ጥራሕ ብውልቃዊ ናይቲ ጠርናፊኦም ኣተሓሳስባ ኣብቲ ጠረጴዛ ከምፅዎ ፀገም የብልናን ግን ብውልቃው ርኢቱ ኣምሲሉ ጥራሕ ከቅርብ እምበር ናይ ካልኦት ክስታይ ገይሩ ተወኪሉ ክመጽእ ግን ኣይንፈቅድን ኢና እታ ማንዴት ናትና ዘላትና ተጠርኒፍና ክንሰርሕ ክንደለ ከለና ክሳዕዛ ኮንፈረንስ ኢልና ኢና ብሓባር ንጓዓዝ ዘለና ድሕሪ ኮንፈረንስ ከዝብል ሕቶውን ኣልዒልና ነርና እቲ ኮንፈረንስ እቲ ህዝቢ ተኣኪቡ እንታይ ክንገብር ኣለና ዝብል ሓላፍነት እንተዳ ሰኪሙና ንቅጽል ብድሕሪኡ ዝተረፈ መጽናዕትታት ኣሎ ዝበሃል እንተኮይኑ ወይ ንህዝብን ሃገርን ዝጠቅም ነገራት ክንሰርሕ ኣለና ከም ናይ መጽናዕቲ ጥራሕ ኮይና ዝብል እንተኮይኑ ከኣኒ እቶም እንደገና ክንቅጽሎ ብሓድሽ መደብ ስራሕ እንደገና ክንቅጽልውን ዓብ ተኽእሎ ኣሎ ቀሊል ስራሕ ኣይኮንኩም ትሰርሑ ዘለኹም ግን መን ይኸፍለኩም ወጻኢታትኩም ከመይ ተብሉ ቀሊል ኣይኮነን ከመይ እስከ ብዛዕባ ሓተት ኮና ካብቲ መምርሒና ኢልና ዘውፃናዮ መብዛሕትኦም ሞያውያን ስለዝኾኑ ኣብ ዩኒቨርሲቲ መምሃራን ገሊኦም ወረግዲናት እዮም ገሊኦም ክኢላታት እዮም ዳርጋ መብዛሕትኡ ነፍሱ ዝኸኣለ ዳርጋ ስለዝኾነ ኣብቲ እንታይ ናይልና ኩሉ ወጻኢታትና ካብ ጅባና ጥራሕ ክንገብሮ ክንከኣል ኣለና ምወላ ዝበሃል ኣይንደልን ምክንያቱ ዝምውለካ ኣካል እንተዳ ኣሎ ኣብ መወዳእታ ነቲ ስኻ ንህዝቢ ኤርትራ ኣብ ማእኸል ጌርና ንስራሕ ንብል ዘለና ተሪፉ እቲ ዝምውለና ዘሎ ከኣኒ ፀቕጢ ክገብረልና እዩ ኢድ ምጥዋይ ክመጽ እዩ ስለዚ ኣብ መወዳእታ ካብ ዝነጻ መታን ክንከውን ኣብ ኩሉ ቦታ ወርክሾፕ ክንገብር ክንደል ከለና ነፋሪትና ምግብና ሆቴልና ባዕልና ኢና ንሽፍን ግዜና ብነጻ ኢና ነወፊ ስለዚ እቲ ናይ መራኸቢና ብቴክኖሎጂ ጌርና ኢና መብዛሕትኡ ንገብሮ ካብ ኣሜሪካ ኣለና ካብ ካናዳ ኣለው ካብ ኤሮጳ ኣለው ካብ ብዕድ ዓረብ ኣለውና ካብ ኣውስትራልያ ኣለውና ኣባላት እዞም ኩሎም እዚኦም ብሳላ ቴክኖሎጂ ሰንበት ኢና ንራኸብ ሰንበት 4 ሰዓት ነዚ ስራሕ እዚ ወፊና ኢና ንሰርሕ ስለዚ ዝኸፍለና የለን ግዜናን ጉልበትናን ህዝብን ሃገርን ኢልና ኢና ንኸይድ ብዙሕ ሓሳባት ይመጽ ነይሩ ፕሮጀክት ፕሮፖዛልስ ኣዳሊናኮ ደገፍ ክንረክብ ንኽእል ኢና ዝብል ነይሩ ኖ ካብቲ ቀንዲ መስመርና ከውፃናዩ ናይ ካልእ ደገፍ ክንረክብ እንተዳ ፈቲና እቶም ዝምውሉና ዘለው እንደገና ንድሌቶም ባህግታቶም ንሳቶም ከዓ ብዘንጸባርቕ ገይሮም ናይ ኢድ ምጥዋይ ነገር ክመጽእ ኢልና ክሳዕ ሕጂ ካብ ጅባናን ኢና ንኸይድ ዘለና ኣብዛ ኮንፈረንስ ንገብራ ዘለና ናእሽቱ ወጻኢታት ባዕልና ፋንድሬዚንግ ጌርና ቶም ኣባላት ኢና ነካይዶ ዘለና ክጎድለና ንዝኽእል ግን ምናልባሽ ሽዑ መዓልቲ ነቲ ኣብኡ ዘሎ ህዝቢ ነቲ ንሕና ክንሽፍኖ ዘይከኣልና ወጻኢታት እንተዳ ኣሎ ኮይኑ ርኢና ግን ሽዑ ሓገዝ ክንልምን ንሓስብ ራይ በላተስኸን ቃል ብዙሕ ኢና ተዛሪብና እሞ ካልእ ንዓኻ ዝምልከት ሕቶ ክሓተካ ኣለኻ ዶ እወ እቲ ሕሜታ ዝሰማዕኮ ክነግረካ እሞኒ ሰንጋል ዝኹሉ ዝደኽሞ ዘሎ ላዕልን ታሕትን ድብሎ ደሎስ መራሒ ናይ ኤርትራ ክኸውን ስለ ዝደሊ ኢሎም ድሓሚኻ ሰሚዕ እሞ እንታይ ኢልካ ክትምልሰሎም ትደሊ أنا نتايم بقولكم قدم بمثل كخدمه كل إريتراوي مرحنا إريترا خون مثل الله سلازي مرحنا خون دلي ونزبل أنا نتم نفعت نتم بقعات زخون السبت تسفن خقولوا إلهم زجبروا قصة كوينوس لازم سمعني أنا خصحجي مدبي بالليل جن أنتي غير خملشة أي مرحنا خون أي كون إلى أي ملشانه مسليو أبزد لقوة ساعات كأني عند حد زيت هالن خوينه نافذ بيك قريبة مرات ونخبليه قصح جن مدبي بالليل هاي بل يغني اللي نو عيدلني قال خيت الفريحاني رمو يغني اللي يقبأني انكو يقبأني مسليو بل كمو تبوت حتى تبوت ملسيا يغني اللي يتسنقال زي دمت راديو إيراناي
متقاللي انت اللي كان يمودات عدل كبكاي صبو اذا زلنايو حلوات كلنا نفلطيو اريتراب كما يكونات هلا كلنا نفلطو نغريو نعخاتكم كغلص نقبار مرداء يزخون فتح ممصا يزلينا نفتح ممصا قدمن على كلن سريعنا كننقاساقسلو زلنا ጉዳይ ግን ሃገራው ሲኒት ከንፈጥር ከንከላለና ሲኒት ከምት አንተው ይዝወልኩ አመን አጥኹ ደልኹልኹ ኩልና ክፋል ሕብረተሰብና ተኻባቢርና ተኻኢልና ተጻዋዊርና ተማላሊና ክንከይድ ምስንኽእል ጥራሕዩ ኣብዛ ሃገር ዚኣ ኩሉ ሽግራትና ፈቲሕና ዘላቕ ዝኾነ ሰላምን ምርግጋእን ምዕባለን ክንፈጥር ንኽእል ስለዚ ጉዳይ ናይ ኤሪትራ ናይ ወስናት ሰባት راح يكونن ወስናት ሰባት ንሕና ንፈልጦልኩም ኢና ኢሳያስ ንሕና ኢና ንፈልጦ ትጸገም ንሕና ጥራሒና ዝበልናኩም ግበሩ ኢሉ ኣብዚ ሽግር የእቲና ንዓና ወኪሉ ዝኸይድ ዋላ ሓደ ሰብ ኣብ ክንዳና ኮይኑ ዝዛረብ ኩሉ የብሉን ኩልና ብዝሰማምዓና ነገር ጥራሕ ጌርና ኢና ክንከይድ ዘለና ስለዚ ነዚ ከነረጋግጽ ከኣኒ ነዚ ተጀሚሩ ዘሎ ንሃገራው ሲኒት ዝብል መጽዋዕታ ኩልና ኣተሓሳስባታትና ኣብ ብዘተን ፍልልያት ናይ ኣተሓሳስባና ብዘተን ብልዝብን ጥራሕ በትምዕቡልን ቁንዕን ኣገባብ ጌርና ጥራሕ እንዳፈታሕና ይኹን ከይድ ንምሕፀን እዚ ናይ ጉጅለይ ብሙሉኦም ለቦዋዩ ስለዚ ህዝቢ ንሃገራዊ ሲኒት ክንኩስኩስን ከነማዕቡልን ከነዕዝዞን ይግባአና እዚ መሰረት ናይ ኩሉ ፍታሕ እዩ ዝብል ለቦዋይ ዘለኒ يغنيلي راديو إرنا نزعدل زحاب هراي أتو سنغال ولد تنسعي أنا بشم سمعتي مسكنكا يغنيلي كبرتي هبلي كبرة سمعتنا سنتنا مزنعت جوجلي زدالوت مصنعت وسندات بزملكات مسعت سنغال ولد تنسعي زقبرناو سالسين مودات كفال تزازيمولو بخالد حسوخ نرخبينا تقاصيركم يبلنا سلام كني راديو إرنا راديو إرنا كاب كتما باريس محلالة في إرتورن غازت إنياتا زدالو نتا راديو